ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ብሕዱር ሕማም ሰራውር ደም ይሽገር ከም ዘሎ ቤት ጽሕፈቱ ኣፍሊጡ። ኣብ ቀረባ እዋን ኣብ እግሩ ሕብጥ ድሕሪ ምግጣሙ ዶናልድ ትራምፕ ንሻምበቆኣዊ መርመራ ሓዊሱ ኩሉ መዳያዊ መርመራ ከም ዝገበረ ጸሓፊት ፕረስ ጻዕዳ ገዛ ካሮሊን ሌቪት ገሊጻ። ንሳ እታ ዝተጎድአት ኢድ ናይ ዶናልድ ትራምፕ ኣስፕሪን ኣብ ዝወሰደሉ እዋን ብተደጋጋሚ ምጭብባጥ ኢድ ከጋጥም ዝኽእል ከም ዝሰማማዕ ክትገልጽ እንከላ፣ እዚ ድማ ልሙድ ክፋል ምክልኻል ጥዕና ልቢ እዩ ኢላ። ወዲ 79 ዓመት ዶናልድ ትራምፕ ሙሉእ ጥዕና ከም ዘለዎ ብቐጻሊ ክጉስጉስ ዝጸንሐ ኮይኑ፣ ሓደ እዋን ንነብሱ እቲ ካብ ፕሬዚደንትታት ኣዝዩ ዝጠዓየ ክብል ገሊጽዋ ነይሩ እዩ። ኣብ ቀረባ እዋን ኣብ ዝተገብረ መርመራ ሕዱር ሕጽረት ሰራውር ደም ዝበሃል ጸገም ሰራውር ደም ከም ዘለዎ ግን ተረጋጊጹ እዩ። እዚ ሕዱር ሕማም ከኣ ኣብ እግሪ ዝርከቡ ሰራውር ደም፣ ደም ናብ ልቢ ክጭንጓዕ ከም ዘይክእል ዝገብር ኮይኑ፣ ደም ኣብ እግሪ ክእከብ እዩ ዝገብር። እዚ ድማ ሕብጥ ከስዕብ ይኽእል እዩ። እዚ ኩነታት ብፍላይ ኣብ ልዕሊ 70 ዓመት ዝዕድሚኦም ሰባት ከም ልሙድ ከም ዝውሰድ ዝገለጸት ወሃቢት ቃሉ፣ ሕማም ሻምብቆታት ከም ዘርኢ ዝሕብር መርትዖ የለን፣ ኩሉ ውጽኢት ናይ መርመራ ድማ ንቡር እዩ ክትብል ተዛሪባ። እቲ ምሉእ ሕክምናዊ ጸብጻብ ንጋዜጠኛታት ከዘርግሕ ምዃኑ እውን ተፈሊጡ ኣሎ። ከም ዝፍለጥ ሰኣልቲ ኣብቲ ብ13 ሓምለ ኣብ ኒው ጀርሲ ኣብ ዝተኻየደ ፍጻመ ዋንጫ ዓለም ክለባት ፊፋ ዝሓበጠ ዝመስል እግሪ ዶናልድ ትራምፕ ስኢሎም ነይሮም እዮም። ስዒቦም ኣብ ዝወጹ ካልኦት ኣሳእል ከኣ ዶናልድ ትራምፕ ምስ ቀዳማይ ሚኒስተር ባሕሬን ሰልማን ቢን ሓመድ ቢን ዒሳ ኣል ኸሊፋ ኣብ መጀመርታ ናይ ሰሙን ኣብ ጻዕዳ ገዛ ኣብ ዝገበሮ ርክብ ዝተጎድኡ ኣእዳዉ ዘርእዮም ነይሮም። ቅድሚ ሕጂ ኣብ ለካቲት ምስ ፕሬዚደንት ፈረንሳ ኢማኑዌል ማክሮን ኣብ ዝገበሮ ርክብ ዝተጎድአት ኢድ ናይቲ ፕሬዚደንት ተሳኢላ ነይራ እያ። በቲ ዝሓበጠ እግርን መጉዳእትን እቲ ፕሬዚደንት ንህዝቢ ዘይገለጾ ሕማም ኣጋጢምዎ ክኸውን ከም ዝኽእል ኣብ ማሕበራዊ መራኸቢታት ግምታትን ወረታትን ኣስዒቡ እዩ። ዶናልድ ትራምፕ ኣብ ሚያዝያ ዓመታዊ መርመራ ድሕሪ ምክያዱ፣ ዶክተር ጻዕዳ ገዛ ሾን በርበቤላ እቲ ፕሬዚደንት ጽቡቕ ኣእምራውን ኣካላውን ጥዕና ከም ዘለዎ ገሊጹ ነይሩ እዩ። ዶናልድ ትራምፕ ኣብ ጥሪ ካልኣይ እብረ ስልጣኑ ክጽምብል እንከሎ፣ ወዲ 78 ዓመትን 7 ወርሕን ስለ ዝነበረ፣ ኣብ ታሪኽ ኣሜሪካ ስልጣን ፕሬዚደንትነት ክረክብ እንከሎ ብዕድመ ዝዓበየ ፕሬዚደንት ዝብል ክብረ ወሰን ሒዙ እዩ። ኣብ መንጎ መንግስቲ ፈደራልን ህወሓትን ወጥሪ ዓሪጉ ናብ ኣሸቓለ ኩነታት በጺሑ ኣብ ዘለወሉ እዋን፣ ኣብ እዋን ስምምዕ ፕሪቶርያ ብሕብረት ኣፍሪቃ ካብ ዝተለኣኹ ሸምገልቲ ሓደ ካብቶም መራሕቲ ናይ ሸምገልቲ ዝነበረ ናይ ቅድም ፕሬዚደንት ሃገረ ኬንያ ኡሁሩ ኬንያታ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስ ውዕል ፕሪቶርያ ዝፈረሙ ኣባላት ህወሓት ተራኺቡ ክዛተ ዕድመ ከም ዘቕረበሉ ኣፍሪካን ኢንተሊጀንስ ሓቢራ። እታ ማዕከን ዘርጊሓቶ ኣብ ዘላ ዜና፣ ፕሬዚደንት ኬንያ ነበር ኡሁሩ ኬንያታ ስምምዕ ፕሪቶርያ ኣብ ተግባር ክውዕልን እቲ ዘሎ ወጥሪ ከተሃዳድአን ካብ ዝብል ሓሳብ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስ መራሕቲ ህወሓት ክራኸብ ክእምኖ ፈቲኑ ከም ዘሎን፣ ብወገን ህወሓት ድማ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምርኻብ ጸገም ከም ዘየሎ፣ ግን ከኣ ህወሓት ቅድሚ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምርኻቦም፣ ናይ ቅድም ፕሬዚደንት ኬንያ ኡሁሩ ኬንያታን ናይ ቅድም ፕሬዚደንት ናይጄርያ ኦሉሰገን ኦባሳንጆን ዝርከብዎም ናይ ውዕል ፕሪቶርያ ሸምገልቲ ናብ ትግራይ ምብጻሕ ከካይዱ ከም ቅድመ ኩነት ኣቕሪቦም ከም ዘለዉ ተገሊጹ። እዛ ማዕከን ብምቕጻል፣ ህወሓት ንመንግስቲ ፈደራል ክትግብሮ የቕርቦ ካብ ዘሎ ሕቶታት ቀንዲ፣ ካብ ምዕራብ ትግራይ ዝተመዛበሉ ዜጋታት ናብ መረበቶም ክምለሱ ምግባር፣ ከምኡ እውን ኣብ ምዕራብ ትግራይ ዘለዉ ካብ ናይ ፈደራል ሓይሊ ወጻኢ ዝኾኑ ሓይልታት ክወጹ ዝብል ከም ዝኾነን፣ እዞም ክልተ ሕቶታት ከኣ ክሳብ ሕጂ ዘይተተግበሩ ዘለዉ ብምዃኖም፣ ነቲ ውዕል ኣብ ሓደጋ የእትይዎ ምህላዉ እያ ገሊጻ። መሰረት ኡሁሩ ኬንያታ ኣቕሪብዎ ዘሎ ሕቶ ድማ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስ መራሕቲ ህወሓት መዓስ እዩ ክራኸብ ዝተወሰነ ዕለት ከም ዘየለ እውን እዛ ማዕከን ገሊጻ ኣላ። እዚ ከምዚ ኢሉ እንከሎ ድማ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስ ካብ ትግራይ ዝተለኣኹ መራሕቲ ሃይማኖት፣ ዓበይቲ ዓድን መራሕቲ ሲቪላውያን ማሕበራትን ዝርከብዎም ሸምገልቲ ተራኺቡ ዘትዩ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስዞም ሸምገልቲ ዝገበሮ ርክብ ኣመልኪቱ ኣብ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ዘርጊሕዎ ኣብ ዘሎ ጽሑፍ፣ ሎም መዓልቲ ካብ ትግራይ ዝተፈላለዩ ማሕበራዊ ሰብኣዊ ክፍልታት ዝተወከሉ ኣባላት ፓብሊክ ዲፕሎማሲ ዓሚቑን ንቐጻሊ መድረኻት ኣንፈት ዝኸፍትን ምይይጥ ኣካይድና ኣለና። ኣብ ዝገበርናዮ ዓሚቕ ዘተ ብርክት ዝበሉ ጉዳያት ዝተላዕሉ ክኸውን እንከሎ፣ ብፍላይ ድማ ጉዳይ ተመዛበልቲ፣ ፖለቲካዊ ኩነታትን ዳግም ቁጠባዊ ሕውየት ትግራይን እቶም ቀንዲ ዛዕባታት እዮም ነይሮም። ብወገን እቶም ኣባላት ፓብሊክ ዲፕሎማሲ ብርክት ዝበሉ ሕቶታት ዝቐረቡ ክኾኑ እንከለዉ፣ ብቐጻልነት መንግስቲ ምስ ህዝቢ ተቐራሪቡ ክሰርሕን ህዝባዊ መድረኻት ክዳሎን ዝብሉ ሓሳባት ይርከብዎም። ከምኡ እውን ኣብ ኣፈጻጽማ ውዕል እማመ ሰላም ፕሪቶርያን ዝተረኣዩ ጉድለታትን ብኸመይ ከም ዝእረሙን ናብ ዳግመ ዘይምቅዳው ከምርሑ ዝኽእሉ ዘይግቡእ ኣገላልጻን ኣጠቓቕማ ቃላትን ይኹን ሓሓሊፉ ዝረአ ተግባራዊ ምንቅስቓሳት ክእረሙን ትግራይ ካብ በሰላ ኲናት ትሓውየሉን ናብ ንቡር ህይወት ትምለሰሉን ኩነታት ምፍጣር ኣብ ዝከኣለሉን ብዕምቆት ዘቲና ኢና። ህዝቢ ትግራይ ትግራይ ኮነ ልሂቃን ትግራይ ኣብ ፖለቲካን ቁጠባን ሃገር ኢትዮጵያ ዳግም ብዕቱብ ዝዋስኡሉን ኩነት ብምፍጣር ኣዝዩ ኣገዳሲ ጉዳይ ምዃኑ ካብ ዘልዓልናዮን ዝተረዳዳእናሉን ነጥቢ እዩ ኢሉ። ብቐጻልነት ፌደራል መንግስቲ ምስ ህዝብን መንግስትን ግዝያዊ ምምሕዳርን ካልኦት ዝምልከቶም ኣካላትን ብቕርበት ብምስራሕ ፖለቲካ፣ ጸጥታ፣ ቁጠባን ትግራይን ናብ ንቡር ዝምለሰሉ ኩነታት ምፍጣር ብወገንና ዘለና ቅሩብነት ደጊምና ኣረጋጊጽናሎም ኣለና ክብል ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብዛዕባ እቲ ምስቶም ሸምገልቲ ዝገበሮ ርክብ ኣመልኪቱ መግለጺ ዘርጊሑ ዘሎ። ንኢትዮጵያ ቢልዮናት ዶላራት ኣለቂሕዋ ዘሎ ዓለም ለኻዊ ማዕከን ገንዘብ ኣብ ዘውፅኦ ሓበሬታ፣ ኢትዮጵያ ቁጠባኣ ንምምሕያሽ ዝኣተወቶ 3.4 ቢልዮን ዶላር ውዕል ልቓሕ ብሰንኪ ሃገራት ዝህብኦ ሓገዛት ምንካዩ ኣብ ሓደጋ ክወድቕ ከም ዝኽእል ኣጠንቂቑ። እቲ ትካል ኣብ ዘውፅኦ ሰፊሕ ጸብጻብ፣ ሰበስልጣን ኢትዮጵያ ከም ኣብ ምጉዳል ድጎማ፣ ምሕያል ፖሊሲታት ገንዘብን ግብርን ዝኣመሰሉ ቁጠባዊ እረማ ምክያዶም ንኢዱ ኣሎ። እንተኾነ ንገስጋስ ክቆጽዩ ዝኽእሉ ጸገማት ከም ዘለዉ እውን ኣተሓሳሲቡ። እናዓበየ ዝኸይድ ዘሎ ጸሊም ዕዳጋ ናይ ወጻኢ ገንዘብን ዘይርጉእ ጸጥታዊ ኩነታትን ዝኣመሰለ ሓደጋታት ንገስጋስ ክዕንቅፉን ዕዳኣ ንምምሕዳር ዝያዳ ክሓላልኹን ከም ዝኽእሉ ኣገንዚቡ። ኢትዮጵያ ክሳብ ሕጂ ዕዳኣ ስለ ዘይከፈለት፣ ኣብ መጀመርታ ናይዚ ዓመት ምስ መንግስታውያን ኣለቃሕቲ ኣብ መባእታዊ ስምምዕ ድሕሪ ምብጽሓ፣ ኣብዚ ግዜ እዚ ንውልቃውያን ኣለቃሕቲ ወይ ወነንቲ ቦንድ ተመሳሳሊ ረድኤት ትሓትት እያ ዘላ። ሚኒስተር ፋይናንስ ኢትዮጵያ ኣሕመድ ሽደ ንባይቶ ሃገሩ ንድፊ ባጀት ፌደራል 2025/26 ኣብ ዘቕረበሉ እዋን፣ ኢትዮጵያ ካብ ዘለዋ ዕዳ 3.5 ቢልዮን ዶላር ንምኽፋል ምስ ኣለቃሕቲ ሃገራት ኣብ ናይ መወዳእታ ደረጃ ስምምዕ በጺሓ ከም ዘላ ገሊጹ ነይሩ እዩ። ምክትል ኣካያዲ ስራሕ IMF ኒጀል ክላርክ፣ እቲ ኩነታት ሕጂ እውን ብሰንኪ ጸገማት ጸጥታን ምንካይ ናይ ወጻኢ ሓገዝን ክብእስ ይኽእል እዩ ክብል ኣጠንቂቑ ኣሎ። ኣብ ዝሓለፈ 10 ዓመታት ኢትዮጵያ ካብ ወጻኢ እትረኽቦ ዝነበረት ሓገዝ ንኣስታት 12 ሚእታዊት ካብ ጃምላዊ እቶታ ክሽፍን እዩ ጸኒሑ። ኣብዚ ግዜ እዚ ድማ ናብ ትሕቲ 4 ሚእታዊት ከም ዝወረደ እቲ ጸብጻብ ኣመልኪቱ ኣሎ። እተን ከም ናይ ኣሜሪካ ትካል ረድኤት USAID ዝኣመሰላ ትካላት ረድኤት ዓቕመን እናነኣሳ ኣብ ዝመጻሉ ዘሎ እዋን፣ ካብዚ ንላዕሊ ምንካይ ክግበር ትጽቢት ይግበር። ኣብዚ ዓመት 20 ሚእታዊት ኢትዮጵያውያን፣ ሓደ ካብ ሓሙሽተ ሰባት፣ ሓገዝ ምግቢ ወይ ህጹጽ ሓገዝ ከም ዘድልዮም ኣህጉራዊ ማዕከን ገንዘብ ጸብጺቡ ነይሩ እዩ። ይኹን እምበር፣ ጻዕርታት ረድኤት ውድብ ሕቡራት ሃገራት እኹል ገንዘብ ስለ ዘይብሉ፣ ብዙሓት መደባት ረድኤት ብግዝያውን ፍሉይ ኩነታትን እዮም ዝካየዱ ዘለዉ። እዚ ማክሮ ኢኮኖሚ ሪፎርም ኢትዮጵያ ዝተባህለ ውጥን፣ ኢትዮጵያ ቁጠባኣ ንምርግጋእን ቀጻሊ ዕብየት ንምምዕባልን ዝዓለመ ኩሉ መዳያዊ ጥሙር ፖሊሲታት ኮይኑ፣ መጠን ሸርፊ ባጤራ፣ ዋጋ ባጤራ ኣብ ክንዲ ብመንግስቲ ዝትመን ናጻ ዕዳጋ ባዕሉ ክውስኖ፣ እዋናዊ ሓበሬታ ባንክ፣ ማእከላይ ባንክ ገንዘብ ዘመሓድረሉ ገንዘብ ክመሓየሽ፣ ምሕያል ፋይናንስ፣ ባንክታትን ፋይናንሳዊ ስርዓታትን ኣዝዩ ዝተረጋግአ ምግባር፣ ምርካብ ወይ ምንጪ ባጤራ፣ ናይ ወጻኢ ሸርፊ ንምርካብ ዘጋጥሙ ጸገማት ምምሕያሽ ዝብል ነጥብታት ዘጠቓለለ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።